ቅዱስ አሃዱ አምላክ አሜን። እግዚአብሔር አምላኽና ኃጢአትና ከይተመልከተ ድኽመትና ከይተመልከተ ኣብዚ ቅዱስ ዕለትና ሰዓት ዘብፅሐና ኣምላኽና ክብሪ ምስጋና ይብፅሐየና። ናይ ክርስቶስ ቤተሰብ ዝዓበኹም ዝነኣስኩም ኣብ ርሑቕን ቀረባን ዘለኹም ብምልእኹም ድሓን ደው ኢላትኩም አሜን። እግዚአብሔር አምላኽና ሽሙ ካብ ኣጽናፈ ዓለም እስካብ ኣጽናፈ ዓለም ዝተመስገነ ይኹን። ሎማዓንቲ ከም ናይ እግዚአብሔር ፈቃድ ንዚ መዓልቲ እዚ ሒዘዮ ዘለኹ ቀዳማይ ጴጥሮስ 5 ካብ ቁፅሪ 5 ተላዒልና ንእሽተይ እግዚአብሔር እስካብ ዝፈቐዶ ክንመሃሃር ኢና። ንስኻትኩም ምሳይ ክትጸንሑ እግዚአብሔር ኣምላኽና ኣብ ማእኸልና ተረኺቡ ጉባኤና ንኸማቻቸወልና ንኸጥዕመልና ቅዱስ ፈቃዱ ይኹነልና። ርእሱ ከምዚ ይብል አንቱም ወራዙ ተመሃሩ ለአትቶ ርእስክሙ አቱም መናእሰያት ጾታ ይፈለየን አቱም መናእሰያት ትሕትና ተመሃርዋ እግዚአብሔር አምላኽና ነቶም ትዕቢተኛታት የዋርዶም እዩ ነቶም እስመ እግዚአብሔር ይሃስሮሙ ለእቡያን ነቶም ትዕቢተኛታት እግዚአብሔር አምላኽና የዋርዶም እዩ። ከም ናይ ደቂ ሰባት ውርደት ኣይኮነን። እግዚአብሔር ከዋርድ ከሎ ከቢድ እዩ። ማንም ሰብ ከኽብሮ ይክእልን ክጽጉኖ ይክእልን እቲ እግዚአብሔር ዘዋረዶ ወያከብሮሙ ለትሑታን ነቶም ትሑታን ትሕትኛ ዘለዎም ትሕትና ዝሓዙ ግን እግዚአብሔር አምላኽና የኽብሮም እዩ። ደቂ ሰባት እንተዋረድዎም ደቂ ሰባት እንተቃለልዎም ደቂ ሰባት እንተጸልእዎም ደቂ ሰባት እንተቐጥቀጥዎም እግዚአብሔር አምላኽና ከኽብሮም እዩ። እግዚአብሔር አምላኽና ከኽብር ከሎ ከመ እዩ? እግዚአብሔር አምላኽና ክሐስር ከሎ ከመ እዩ? ዘሐስርን ዘዋርድን ከኒ ትሕትና መሓዝን ዘይመሓዝን እንተኾይኑ እዚ ትሕትና ኸኒ ተመልከቱ ኮነት ይሕዋት በተለይ ሐዋርያ ቅዱስ ጴጥሮስ ንመን ዝብል ዘሎ ደቂ ተባዕትዮን ደቂ ኣንስትዮን ኣታ ትሕትና ሓዙ ይብል። እግዚአብሔር አምላኽናን ትምህርቲ ወንጌል ክጅምር ከሎ መጀመርያ ገዳመ ቆሮንቶስ ትምህርቱ ብጾም ክጅምር ከሎ ኣብቲ ጾም ዝበፅሐ ፈተና ደሞ እንታይ ነይሩ? ሰለስተ ዓበይትን ከበድትን ሓጣውእ ከቕርበሉ ከሎ ዲያብሎስ እቲ ሓደነ እንታይ ነይሩ? ትዕቢት ይነይሩ። ነቲ ትዕቢት ደሞ ዘሸነፎ ዝመለሰሉ ብምንታይ እንተይልና ብትሕትና እዩ። እግዚአብሔር አምላኽና ብትሕትና ኣሸኒፍዎ እዩ። ብትሕትና ምስ ኣሸነፎ እግዚአብሔር አምላኽና እተን ከበድትን ዓበይትን ሓጣውእ ካብ ሕጂ ካብ እግራ ተነቐለት ዳዕሮ ተለይላ ዘይተጥጥዕ ከምኡ ገረልኩም እየ ንስኻትኩም በዚ ክተሸንፍዎ ኢሉ ሂብዎ እዩ። እግዚአብሔር አምላኽና ኣምሂር እዩ። ምዕራፍ 11 ማቴዎስ ክትሪእዎ ከለኹም መጨረሻ ከባቢ እስመ አነ የዋህ ወልብየ ትሑት አነ የዋህ ልበይ ሃዳጌ በቀል እዩ። እዚ ገርካ እዚ ገርካ ኢለ ዘይቋጻጸር እዩ። ትሕትና ዘለዎ ንሳን ናባይ ንዝመፀ ይቅር በሃላይን ትሕትናን ዝሓዝኩ እየ ልበይ ትሑት እዩ ኢሉ ምሂር እዩ። ካብዚ ተቐቢሉ ቅዱስ ጴጥሮስ ኣቲ መናእሰያት በለ ኣታ ትሕትና ተምሃርዋ እስኪ ኣብ መከራ ጊዜ ክረድኣኩም እዩ ትሕትና ተሊኩም ንዕቡያት ግን ነቶም ትዕቢተኛታት ግን እግዚአብሔር የዋርዶም እዩ። እግዚአብሔር ከዋርድ ከሎ አቤት መን ኮን ይኸውን ከኽብሮ? እግዚአብሔር ካብ ከዋርድ ከሎ እግዚአብሔር ክቐጽዕ ከሎ መን ክጽግኖ መን ከኽብሮ ኾን ይኸውን? ነቶም ትሑታት ግን እግዚአብሔር አምላኽና ከኽብሮም እዩ። ንስኻትኩም ደሞ እንደገና ትሕትና ተምሃርዋ ይብል። እዚ ቃል እዚ ንኹሉ ክርስቲያን እኳ ዝጠቅም እንተኾነ ንኹሉ ክርስቲያን ዝረድእ እኳ እንተኾነ በተለይ ግን እቲ ብትዕቢት ክጥቃዕ ዝኽእል መን እዩ? እቲ ብትዕቢት ክጥቃዕ ትኽእል መን እያ እንተኢልና መናእሰያት እዮም። ኣብ ዘሎ ንእስነት መቸም ንእስነት ዝሓዘ ትምህርቲ ፍልጠት ዝሓዘ ገንዘብ ዝሓዘ ብትዕቢት ተጠቃዕ እዩ። በዚ ኩሉ ኣነ መን ኣለኒ ኸማይ
ኣነ ይበልፅ መነለ ንዓይ ዝወዳደር ኣነ ካብ እገለ ይበልፅ ዝብል ናይ ሰይጣን መንፈስ ኣብዚ ግዜ ስለ ዝቃረን ስለ ዝከታተለና እንታይ ይበለ ቅዱስ ጴጥሮስ ኣቲ መናሰይ ኣታ ትሕትና ተመሃርዋ ትሕትና ተመሃርዋ። በዚ ድማ እንደገና ብዙሓት ቀዳሞቱን ጥበበኛታት ዝበሃሉ ካብቶም ነቢያቱን ብዙሓት እኳ እንተገለጽዎ በተለይ ደግሞ እንደገና ጠቢቡ ሰሎሞን እንታይ ይብል ትሕትና ንኽብረት ትቕድማ ትዕቢት እውን ንሞት ትቕድማ እንዳበለ ንዕር ይኮነ ይገሊጽዎ እዩ። ምሳሌ 15:33 ክትሪኦ ከለኻ እግዚአብሔር ኣምላኽና ክብረቱ ንኽብ ትሕትና ንዘለዎ ሰብ ትሕትና ንዝሓዘ ኣቐዲሙ ትሕትና ንዘለዎ እግዚአብሔር ኣምላኽና ጸጉኡ ይህቦ። እንደገና ደግሞ ሞት ክህብ ከሎ ሞት በቲ ሰብ ባዕሉ ዘምጽኦ ያውኝልካ ክብሎ ከሎ ትዕቢት ንዘለዎ ትሕትና ንኽብረት ንኽብሪ ትቕድማ እግዚአብሔር ኣምላኽና ንቕድማ ኽቢሮ ትሕትና ሓዚ ይኮነን ዝብል ታይዳ ንቕድም ትሕትና ምን ዝሓዘ ክብሪ ይህብ። እንደገና ሞት ክህብ ከሎ ደሞ እንደገና ሞት ምስ ረኸበ ይኮነን ትዕቢተኛ ዝኸውን ታይዳ ነቲ ንቕድም ትዕቢተኛ ንዝሓዘ ሞት ሂቦ ሞት ደሞ እንደገና እግዚአብሔር ባዕሉ ፈጢሩ ዝህቦ ዘይኮነስ ካብቲ ወዲ ሰብ ባዕሉ ዘምጽኦ እዩ። እግዚአብሔር ኣምላኽና ንሞት ኣይፈጠረን። ጠቢቡ ሰሎሞን ክናገር ከሎ ወዲ ሰብ ባዕሉ ዳምጽኦ እምበር እግዚአብሔር ኣምላኽና ሞት እኝህል ካብዚ ኢሉ ንበደለኛታት ዘዳለዎ ይኮነን። ሞት ይሕሸኒ ኢሉ ዝመረጸ ሰብ ግን ባዕሉ ምጽኦ ይብለና። እንደገና ካልኣይ ዜና መዋዕል ክንሪኦ ከለና ምዕራፍ 7 ካልኣይ ዜና መዋዕል ምዕራፍ 7 ቁጽሪ 14 እዚ እውን ጠቢቡ ሰሎሞን ተናጋሪ እዩ። እንታይ ዝብል እግዚአብሔር ኣምላኽና ንልቢ ኣምላክ ዳዊት ቤተ መቕደስ ክሃንጽ ኣይፈቐደሉን። ትንቢት ክናገር ኩሉ እኳ ገልጸሉ ከሎ ስለ ርእሱ ቤተ መቕደስ ስለ ጐይታና ኢየሱስ ክርስቶስ ስለ ድንግል ማርያም ንዕሪ ስፍሕን ርቐቕን ዝበለ ናይ ምስጢረ ስጋዊ እኳ እንተተገለጸሉ ቤተ መቕደስ ንኽሃንጽ ግን ኣይፈቐደሉን። ኣኳ አንተ ዘትነድቅ ሊተ ቤተ ለስሜ ኣይኮንካ ንስኻ ቤተ መቕደስ ዘይትሰርሖ ወድኻ ይሰርሖ ኢልዎ። ወዱ ሰሎሞን ምስ ሰርሖ እንታይ ኢልዎም ኣብቲ ቤተ መቕደስ እግዚአብሔር ኣምላኽና መንፈሱ ክዓርፍ ከሎ ነቲ ዘቕረቦ መስዋዕቲ ክቕበለሉ ከሎ እንደገና ኣብ ደመና ኮይኑ ንጠቢቡ ሰሎሞን መልእኽቲ ሂብዎ እዩ። እዚ ቤት እዚ ኣነ ንስኻትኩምን ንኽንራኸበሉ መሪጸየ ኣለኹ ቀዲሰየ ኣለኹ ዋላ እኳ በለ ወዲ ሰብ በዲሉ ኃጢአት ሰሪሑ እንተተሰሓሓተ ተመሊሱ ብትሕትና እዩ ዝብል ሰውነቱ ኣዋሪዱ ብትሕትና ወዲቑ እንተለሚንኒ ኣነ ክምለስ እየ ተመሊሰ ደሞ እንደገና ምሕረት ከዕድለ ይብል። እዚኣ ኮነት ክነንዎ ክንሪኦ ይግባአና እዩ። ኃጢአት ሰሪሕ እዩ ዝብለና ወዲ ሰብ በዲሉ ተጋጊዩ ተሰሓሒቱ ካብቲ ናይ እግዚአብሔር ሕጊ ወፂኡ ንዓይ እኳ እንተሕዘነ ብኡ ምኽንያት ደሞ ኣነ ናኢዱ ንዕኡ ዘሕዝን እንተሃብክዎ መሬት እውን ክተፍርየሉ እኳ እንተዘይከኣለት ካሊእ ሕማማቱን ደዌ እኳ እንተሃብክዎ ተመሊሱ እንደገና ብትሕትና ውድቕ ኢሉ ኣምላኸይ እንተይልኒ ኣነ ተመሊሰ ምሕረት ክዕድለ ረአይ ተመልከቱ። ተጋጊዩ ይብለና እዩ ተሰሓሒቱ በዲሉ ኣነ እውን ሕሊፈ ንመከራ እኳ እንተሃብክዎ ካብቲ መከራ ብኡ ጥፋእ ኢለ ስቐይ ይብልን ብትሕትና እንተለሚንኒ ሰውነቱ ዋሪዱ ይቅር በለኒ ተይልኒ ይቅር ክብሎ እንታይ ዳ ሃገርና እግዚአብሔር ኣምላኽና ኮነት ናይ ሕጂ ሰላም ናይ ህንፃና ምሩድ ቋንቋኦም ሕውስውስ ዝበሎ ከምኡ ኮይንና ትሕትና ዘለዎ ሰብ ዘይብልና ዲና ኮይና ዳ ወይ ብትሕትና ዝልሙኖ ዘይብሉ እግዚአብሔር ኣምላኽና ስለ ዘይብሉ ድዩ እንታይ ይኮነት ንዓኻትኩም ጎድፎ ኮነት። ስለዚ እግዚአብሔር ኣምላኽና ኣቐዲሙ ደስ ዘብሎ እንታይ እዩ ትሕትና እዩ። ካብ ኩሉ ክንሪኦ ከለና ብቡልያት ዝነበሩ ካብቶም ቀዳሞት መራሕቲ ኢልና ንጽውዖም ምስ እግዚአብሔር ዝራኸቡ ዝነበሩ ሓደ ሙሴ እዩ።
ሙሴ ደግሞ እንደገና ክጽሕፉ እንከለዉ ሊቃውንት ኢሎሞ ዘኍልቍ 12:3 ዘሎ ሙሴ ካብቶም ደቂ ሰባት ብዝበል ኣብ ልዕሊ መሬት ኣብ መሬት ዝነበሩ ደቂ ሰባት ካብኣቶም ብዝበለጸ ብጣዕሚ ትሑት ነበረ ይብለና። ተመልከቱ ሙሴ እግዚአብሔር ኣምላኽና ሙሴ ፈታዊ እየ ክብሎ ከሎ እንታይ ስለ ዝነበረ እዩ? ትሕትና ስለ ዝነበረ እዩ። ሙሴ እንታይ ስለ ዝኾነ እዩ? ተኣማንነት ስለ ዝኾነ እዩ። ነቲ ተኣማንነትስ ብትሕትና ኮነ። ብትሕትና ክኸውን ከሎ እግዚአብሔር ኣምላኽና ደስ የብሎ ነይሩ። እንተበደለ እውን ከምዚ እኮ ጌርካኒ ኢኻ ሙሴ ንምንታይ እንዳበለ ዝመኽሮ ዝግስጾ ማለት ኣብቲ ዕለታት ሓደ መዓልቲ ማይ ጸሚእና ቀትለና ዲኻ ኢሎም እስራኤላውያን ከንጸራጽሩ ከለዉ ንዕርዮም ከባሳጭዎ ከለዉ እሞ እነኝህልኩም ንስተይ ኢልዎም ታማይ ኣብኡ እነኝህልኩም ቅድም ክብልከኒ ብጸሎትን ብልመና እግዚአብሔር ኣምላኽና ኣኽቢሩ ባሪኹ ዝህቦም ዝነበረ እንኩንዶ ወሊደኩም ዲኣነ ሓዚለኩም ዝነብር ክብሎም እንከሎ እግዚአብሔር ኣምላኽና ደሞ እንታይ በለ? ተመልከቱ እዛ ቃል እዚኣ ኣብኡ እነኝህልኩም ኣነ ደ ወሊደኩም እየ ባባ ሃይለ ሓዚለኩም ዝነብር ኣብኡ እነኝህልኩም ክብሎም እንከሎ ሙሴ ደሞ በለ እግዚአብሔር ኣምላኽና ዋዕል ሕደር ዘይብላ ተመልከቱ በዲሉ ዝበደል ብእግዚአብሔር ኣምላኽና ክስታይ ዝረክብ ዘሎ ግን እንታይ ኢልዎ እግዚአብሔር ኣምላኽና ሙሴ ኣቤት እታ ሃገር ምድረ ርስቲ ብዓይንኻ ክትሪኣ ኢኻ ብእግርኻ ግን ኣይትረግፃን ኢኻ ዝብል ተመልከቱ። እዚ ዘረኸበ እዩ። እዛ ቃል እዚኣ ተመልከቱ በዲሉ እዩ እዚ በደል እዚ ንእግዚአብሔር ዘሕዝን ኣቤት ንሕና ኸ ከመይ ኮን ንገብሮ ክንደይና ሕዝኖ ንኸውን ጸሎት ከይገበረ ዝበልዕዎ ሰትዮ ብዘይመሃቡ እዚ እንድሕር ኮይኑ ንሕና ኸታ ነብረላ ተመስገን ኢልና ንውዕላን ሓድራን ነመስግን እንደኾን ንኸውን ነታ ናይ ሓንቲ ሰዓት መስተ ጸሎት ከይገበረ ብምሃቡ እታ ምድረ ርስቲ ብዓይንኻ ክትሪኣ ኢኻ ብእግርኻ ግን ኣይትረግፃን ኢኻ እዚ ዝብሎ እዩ። ተመልከቱ እቲ በደሉ እቲ በረከቱ እውን ኣጆኻ ሙሴ እንዳበለ ቃል ብቃል ብረድኤት ዘይኮነ ኣፍ ንኣፍ ቃል ንቃል እንዳተነጋገሩ ዝመፀ ክብድል ከሎ ደሞ እዚ በዲል ከኣኻና በዚኣ ምክንያት ደሞ እዚኣ ቀፂዓካ ኣለኹ ዝበሃል ሙሴ እዩ። እዚ እግዚአብሔር ኣምላኽና እንታይ ስለ ዝገበረ እንታይ ስለ ዝነበረ እዩ ልቡንኡ ትሑት እዩ የዋህ እዩ ቅኑዕ ስለ ዝነበረ ይብለና መጽሓፉ። ስለዚ እግዚአብሔር ኣምላኽና ዝሓድሮ ሰውነት ከመይ ዝመሰለ ሰውነት እዩ? ዲያብሎስ ዝሓድሮ ሰውነት ከመይ ዝመሰለ እዩ እንተኢልና መቸም እግዚአብሔር ኣምላኽና ኣብ ትዕቢተኛ ልቦናና ኣብ ትዕቢተኛ ልቦና እግዚአብሔር ይሓድር ከይንብል እግዚአብሔር ኣምላኽና ዝሓድር ኣብ ትሕትና ሰብ ዘለዎ እዩ። ኣብ ትሕትና ዘለዎ ሰብ እዩ። እቲ ልቦናው ትሑት ዝኾነ ናይ መንፈስ ቅዱስ ማደርያ እዩ። ትዕቢተኛ ደሞ እንደገና ናይ ዲያብሎስ ማደርያ ናይ ዲያብሎስ ማደርያ እዩ። ሄኖክ 12 ቁጥሪ 1 ራእይዎ ትረኽብኹም። ትዕቢተኛ ሰብ ናይ መን ማደርያ እንተኢልና ናይ ዲያብሎስ ማሕደር እዩ። ትሕትና መንፈስ ዘለዎ ብትሕትና ዝመላለስ ብቅድስና ዝመላለስ ደግመ እንደገና ናይ መንፈስ ቅዱስ መሕደሪ ከም ምዃኑ ይገልጸና። ትሕትና ማለት ንምዃኑ እንታይ ማለት እዩ? እስኪ ነስተውዕለ ኣሕዋት ትሕትና ክንብል ከለና እንታይ ማለት እዩ? ካባይ እገለ ይበልጽ ማለት እኮ እዩ። ትሕትና እንደገና ደግሞ ናይ ልቦና እቲ ትሕትና እኮ ተመልከቱ። ናይ ኣካዳድና ኣይኮነ ተመልከቱ። ናይ ልቦና እቲ ዝበለጸን ዘበለን ትዕቢት ናይ ልቦና እዩ። ናይ ኣካዳድና ኣሎ እናይ ኣባላልዓ ናይ ኣካያይድ ኣሎ። ትዕቢት ግን እዚ እንታይ ዝበሃል ትዝህርቲ ብሎ መጽሓፍ ይፈልዮ። እቲ ዝኸፍአ ግን ናይ ልቦና እዩ። እቲ ናይ ልቦና እንታይ ይብሎ? ትዕቢት ትዕቢት ናይ ልቦና እዩ። ትሕትና ኸኒ ናይ ልቦና ኮነ ናይ ልቦና እዩ። ስለዚ እንታይ ማለት እዩ? እገለ ይበልጽ ካባይ እገለ ይሓይሽ ኣነ ኩን ትሑት ኣነ ከምዚ ካብ እገለ ኣነ ይሰንፍ ካባይማ እገለ እዩ ዝበልጽ ኢልካ ንሰብ ሕሊፍካ ትህቦ ሰውነትካ ተዋርደሉ ትሕትና ይበሃል ኮነ። ተመልከቱ ክነስተውዕሎ ይግባአና እዩ። ኣብዚ ሕጂ እዋን
ኣነ ካብኡ ገለ ይበልፅ እምበር ኣነ ካብኡ ገለ ይትሕት እየ ዝብል ወዲ ተባዕታይ ጓል ኣንስተይቲ መን እያ ኮነት? መን እዩ? በተለይ ደቂ ቀሴት ዘምፅዎ ጉዳይ እኛ ሕጂ ኣብዚ ዘመንና ተስፋሕፊሑ ኣብ ናይ 8,000 ላዕላይ ታሕታይ ዘብል ደቂ ቀሴት ቅድም ክብል ካብ ደብሪ ቅዱስ ወሪዶም ምስ ደቂ ቃኤል ሓጢአት እንዳሰርሑ ዘምፅዎ ጉዳይ ሕጂ ኣብ 8,000 ንመናእሰያ ደቂ ተባዕትዮን ደቂ ኣንስትዮን እንታይ ይገብር ኣሎ? ሰይጣን እኮ መንፈስ ቅዱስ ወይም እግዚአብሔር ኣምላኽና ትሑታት ኩኑ ኣነ ክሓድረኩም እየ ኣብ ትሑት ሰውነት እየ ዝሓድር ይብል። ሰይጣን ደሞ እንደገና ንመናእሰይ ድዩ ዓበይቲ ድዩ ኣነ ካብ ኩሎም ይበልፅ እየ እንዳበለ ናይ ሰይጣን መንፈስ ደግሞ ኣብ ደቂ ሰባት ልቦና ይዘርእ ኣሎ። ከመይ ገሩ ራእይዎ ኮነት ነስተውዕሎ ደቂ ቀሴት እግዚአብሔር ኣምላኽና መቸም እቲ ስርሑ ረቂቅ እዩ። ረቂቅ ናይ እግዚአብሔር ኣምላኽና ኣዳም ካብ ገነት ወፂኡ ካብ ገነት ምስ ወፀ ኸሚ እባ ይቅርታ ኣዳም ካብ ሰይጣን ካብ ኢየሩሳሌም ሰማያዊት ኣውፂዎ እግዚአብሔር ኣምላኽና ብምንታይ? ብትዕቢቱ ብትዕቢቱ ከውፅኦ ከሎ እንታይ ኢልዎ እግዚአብሔር ኣምላኽና ብኡኡ ምትክ ብኡኡ ፈንታ ንመን ፈጠረ? ንኣዳም ፈጢሩ። ኣዳም ፈጢሩ ከበ የቐመጦ ኣብ ገነት ተቐመጦ። ነቲ ቁፅሪ መሊእዎ ኣሎ። እቲ ሰይጣን ዘጉደሎ ጉድለት ወይም ደሞ እንደገና እቲ ቁፅሪ ምስ ጎደለ አዳም ንክመልእ ደሞ እንደገና አዳም ፈጢሩ ኣብ ገነት ተቐመጦ። አዳም በደለ። አዳም አምላክ ክኸውን ደለየ። ብሰይጣን ተታለለ፣ ወደቀ። እግዚአብሔር አምላክና ደሞ እንደገና ካብቶም ዝወደቁ ሰባት እግዚአብሔር አምላክና ተመልከቱማ። ንስኻትኩም ደ ወድቲ ዝበደለኒ አይበለን እኮ እግዚአብሔር አምላክና። ወድ አዳም በዲሉ እዩ። አዳምና ሔዋን በዲሎም እዮም እንካብ ገነት ተውፅዎም እዩ። ግን እቲ ናይ አዳም ምስጋና ከማልኡ ዝኽእሉ ካብ ደቂ አዳም ወይም ደሞ እንደገና ካብ ደቂ ቀሴት እግዚአብሔር አምላክና 200 ዝኣኽሉ ሰባት መሪፁ 200 ዝኣኽሉ መናእሰያት መሪፁ ኣብ ደብሪ ቅዱሳ ቀመጠ። ከምቲ ንአዳም ዝበልዖን ሰትዮን ዝነበሩ ዘይኮነ ጥራይ ንሳቶም ንእግዚአብሔር አምላክና አመስጊኖም ምግቦምን መስትኦምን ክዳኖምን እቲ ናይ እግዚአብሔር አምላክና ጸጋ ነበረ ይብለና። ተመልከቱ። ንሳቶም ካብኦም ዝጽበ እንታይ እዩ? ንእግዚአብሔር አምላክና ምስጋና። ካብኦም ዝጽበ እንታይ እዩ? ንእግዚአብሔር አምላክና ጸሎት ምህላ። ካብ እግዚአብሔር አምላክና ዝጽበ እንታይ እዩ? ምግቦምን መስትኦምን ቀለውቲ ክዳኖምን እቲ ናይ እግዚአብሔር ጸጋ አጽንዕ አውርስ ክድን አቢሉ የንብሮም ነበረ። እግዚአብሔር አምላክና በዚህ ደስ ይብሎ ነሩ። እግዚአብሔር አምላክና ደስ ክብሎ ደሞ እንደገና ደስ ዘይብሎ ፍጥረት ኣሎ። መን? ዲያብሎስ። ምክንያቱ ትዕቢቱ ንሱ። እዞም ደቂ ሰባት እዚኣቶም ናበይ ወረዱ? እንታይ ገበሩ? ንሳቶም ኣብ ደብሪ ቅዱስ መላእክትን መሲሎም ንመላእክቲ ተኪኦም ንአዳም ተኪኦም መላእክቲ መሲሎም ኣይበልዑ ኣይሰትዩ ንእግዚአብሔር ከመስግኑ ከለዉ ደቂቀ ቃኤል ናይ ቃኤል ዘርኢ ደሞ እንደገና ኃጢአት ከም ክዳን ተኸዳዲኖም ምንም ዘይመስሎም ኃጢአት ክሰርሑ ረአዩ። በዚ ጊዜ ግን እንታይ ይበሉ? ኣብ ደብሪ ቅዱስ እግዚአብሔር መሪፅ እኮ ይቕሚጥዎም ዘሎ። ንጉሆን ምሸትን ምስ እግዚአብሔር ዝራኸቡ ምስጢር ተገሊጸሎም ንቅዱሳን መላእክቲ መሲሎም ክነብሩ ከለዉ እንታይ ኢሎም? አንተ ናህና ኑሮ እንታይ ኑሮ ኮይኑ ከም መላእክቲ ናይ መላእክቲ ኑሮ ኢናህና ኑሮ በሉ። እግዚአብሔር አምላክና ዝሃበካ ጸጋ መቸም ንምግላጹ ይከብድ እዩ። ናይ መላእክቲ ኑሮ ኢናህና ኑሮ እንታይ ኑሮ ኣለና? እንታይ ምንባር ይበሃል? ናህና ምንባር በሉ። እንታይ ዳ እማይሓይሽ? ንሕናሰ ናብ መሬት ወሪድና ሓንቲ ሰበይቲ ወሲድና ቆልዕት ወሊድና ምንባር መሓሸና በሉ። ሓንቲ ሰበይቲ ምሳድ ማለት ንካልኦት እኳ እንተተፈቐደ ንዞም ደቂ ሰባት እዚኣቶም ግን ኣይተፈቐደሎም ነሩ። ጥራይ ንእግዚአብሔር መሲሎም ከመስግኑ ቅዱሳን መላእክት መሲሎም ከመስግኑ ይነሩ። መቸም ሰይጣን ኣብ ልቦም ዝጸነሳ ጽንሲ ከይተወለደት ኣይተረፈትን ወረዱ 200 ብምልኦም ሓንቲ ቃል በዛ ናይ ሰይጣን ምኽሪ ጸኒዖም ወረዱ እዩ ዝብለና። ክወርዱ ከለዉ ግን ሓንቲ ወሰዱ። ሓንቲ ሰበይቲ
ወሲዶም ወለዱ እቶም ዝወልድዎም ግን ልዕሊ 3400 እመት ዝኾኑ ቁመቶም ወለዱ። እቲ ምላእ ጥራይ ኣይኮነን ተመልከቱ። እዚኣቶም ቅዱሳን መላእክቲ መሲሎም እዮም ዝነብሩ ነበሩ። እንደገና ምስጢር ዘይፈልጥዎ ነገር የለን። ኩሉ ይግለጸሎም እዩ። ምክንያቱ ናይ ሰይጣን መንፈስ ዝሓድሮም ዘሎ። ሰይጣን ደሞ እንደገና ካብ ቅዱሳን መላእክቲ ዝፍለየሉ ብፍልጠት ኣይኮነን። ብኻሊ ብቅድስና ብንጽህና ናይ እግዚአብሔር አምላኽና ጸጋቶ ዘይኮይኑ ብኻሊ ዝንእሶ ነገር የለን። ንሳቶም ኣብኣቶም ሓዲሩ ዘሎ ርኩስ መንፈስ ኣብቶም ቅዱሳን መላእክቲ መሲሎም ዝነበሩ ሓዲሩ እንታይ ኣምሃረ? ኣብ ናይ ደቂ ሰባት ደቂ ተባዕትዮ ድዮም እዚ ናይ ፍርቂ ርእስኻ ምልጻይ ዘለዉ ኣነ ይመስል እንዳበልካ ምንባር መን ዘምፀ እዩ? ንሳቶም ዝወለድዎ እዩ። ናይ ደቂ ኣንስትዮ ደሞ እንደገና ካሊእ ከይተረፈ ኣብ ናይ ካብ ጽፍሪ ጀሚሩ እስካብ ርእሲ ካብ ኩሉ ዘሎ ዘይነበረካ መልክዕ ንኽውስኽ ማለት እቶም ደቂ ቀስየት ንሳቶም ዘምሃርዎ ዘፍለቕዎ ትምህርቲ እዩ። በዚ ምክንያት ይተመልከቱ ኣነ ካብ ኩሉ ልዕል ይብል እየ እገለ ካባይ ትሕት እዩ እምበር ኣነ ካብ እገለ ይትሕት እየ እትብል ወይም ዝብል መንእሰይ መን እዩ? ስለዚ ኮይኮነት ቅዱስ ጴጥሮስ ኣቲ መናሰይ ኮነ ትሕትና ተማሃርዋ ኣንታ ትሕትና ተማሃርዋ ትሕትና ዝሓዘ ሰብ እግዚአብሔር ክረዶ እዩ ትዕቢት ዝሓዘ ሰብ እግዚአብሔር ከዋርዶ እዩ ይብል ቅዱስ ጳውሎስ ነዙን ከይገለጸ ይተረፈን ማንም ደው ዝበለ ሰብ ከይወድቕ ይጠንቀቕ ይብልዎ ደው ዝበለ ዘብለ ብምንታይ ደው ዝበለ ዝብሎ ዘሎ ተመልከቱ በበየናይ ደው ባላ እዩ ደው ዝበለ ዝመስሎ ከይወድቕ ይጠንቀቕ ኣለኹ ዝብል ሰብ ንከይወድቕስ ይጠንቀቕ እንታይ ዝብል ዘሎ ትሕትና ይሓዝ እዝና ደው ኢለ ዘለኹ እግዚአብሔር አምላኽና ጽባሕና ኣብዚ መሬት እዚ ክልውጠኒ እዩ መሬት ክኸውን እየ አምላኽ ኢሉ ልቡንኡ ስብር ክብሎ መንታ እንታይ በለ ማንም ደው ዝበለ ሰብ ከይወድቕ ይጠንቀቕ ኣቤት ሎሚ ደኣኒ ከምኡ ዝገብር መን እዩ እተው ደው ዝበለ ዘሎ ወይም ሃብቲ ዝሓዘ ድዩ ወይም ደሞ ዝተምሃረ ድዩ ወይም ደሞ ንእስነት ዝሓዘ በተለይ ንእስነት ዝሓዘ ከይወድቕ ይጠንቀቕ እኮ እዩ ዝብል ዘሎ ተመልከቱ ቅዱስ ጳውሎስ ኮ ውድቀት ኣጋጢምዎ ነሪኡ ኣለኹ ንእገለ በልዎ ሞነዲ ካባይ ዘመልጥ እንዳበለ ጸኒሑ እግዚአብሔር አምላኽና ተሓይሉ ደሞ እንደገና ብልጭ ኣቢሉ መብረቕ ግብ ከብሎ ከሎ ኣብዚ ግዜ ምስ ፈለጠ እንታይ ኢሉ ኣይ ደው ዝበለ ሰብ ኩሉ ከይወድቕ ይጠንቀቕ ረኣይ ወስኪ ሕዋተይ ደው ዝበለ ሰብ ከይወድቕ ይጠንቀቕ አንተ ቅዱስ ጴጥሮስ እንታይ ኢሉ መናእሰይ ኢሉ ሕጂ ግን ደው ዝበለ ሰብ ይዝብል ዘለዉ ብሃብቲ ደው ዝበለ ሰብ ኣለዉ በትምህርት ደው ዝበለ ኣነ መን ከማይ ዝብል ኣሎ ብጉልበት መን ከማይ ዝብል ኣሎ ግን ከይወድቕ ይጠንቀቕ ድሕሪ እዚ እዩ ቅዱስ ጳውሎስ ቀዳማይ ቆሮንቶስ 15:8 እንታይ ይብል ወድህረ ኩሎማ ዝተርአየን ሊተ ዘእመስል ጻይጻ እስመ ኣነ እቲሃቱም ኩሎሙ ኣነ ካብ ኩሎም ቅዱሳን ሐዋርያት ትሑት ንዝኾንኩ ንታሕቲ ዝኾንኩ ኣነ በለ ኣነ ናይ 6-7 ወርሒ ጽንጋፍ ዝመስል ንዓይ እግዚአብሔር ተገለጸለይ أشيكوت እግዚአብሔር አምላኽና እግዚአብሔር አምላኽና ወዲ ሰብ እኳ ኃጢአት ብድል ከብል ከሎ ምልስ ዘብሎ ኮነ ንትኽፋት ጎዲፉ ንትሰውነቱ ዘሪ እዚ ኮይ ኮነ ተመልከቱ አትሚ ሕዋት ራእይ ወማኒ ናይ 6-7 ወርሒ ጽንጋፍ ዝመስል ንዓይ ተገለጸለይ አቤት አተና ሕጂ መንእሰይ ኮንታይ ትብሉ ትኾኑ አታንሕና እንታይ ኮን ንብል ንኸውን ቅዱስ ጳውሎስ ጉብዝነኡ እንታይ ይመስል ከም ዝሓለፈ ርኢና የይና አንበሳን ነብርን መሳረሪያ ዘይደሉ ፍጥረት እዩ ዘይደል መንእሰይ ነሩ እዩ ሕጂ ግን እንታይ ይብለብዚ አንዳ ኣብ እዋኑ ዝተወለደ ዘይኮንኩስ ኣብ ናይ 6-7 ጻይጻ ማለት ኣብ መዓልቲ ዘይተወለደ ጽንጋፍ ማለት እዩ ብግእዙ ዘመስል ጻይጻ ንዓይ ዝተገሊጽለይ አንታ ዘይነዓቐኒ ብል ተመልከቱ እግዚአብሔር አምላኽና ደሞ ካብ ኩሎም እኳ ትሕት ክብል ከሎ ትወዲ ሰብ ንስኻ እኮ ትሕት ኣይኮንካ ልዑል ኢኻ ኢሉ ደሞ እግዚአብሔር አምላኽና ኣብ ሰውነተን ሕድር ቅድስ የብሎም ኮነ ኣስታዚ እግዚአብሔር አምላኽና ደስ ብለኮ ኣብ ዘመነ ሊቃውንቲ ቅዱስ ባስልዮስን ቅዱስ ኤፍሬምን መቸም ነዚኣቶም ዘይፈልጥ የለን
نحنا تلعينا ناي قدس إفريم وداسي مريم دي كل شعتي ጸሎትኩም ተልዕልዎ እውን እዚ ተመልከትኩም ንርአዩ ቅዱስ ባስልዮስ እንዳምሃረን ከሎ እግዚአብሔር አምላኽና ቅዱስ ባስልዮስ 10 ማዕርግ በጽሒ ነሩ ይዝሎ ጻሕፍና 10 ማዕርግ ማለት ከዊነ እሳት ማለት ሰውነቱ ከም ሓዊ ዘቃጽል ንሱ ንሓዊ ከኣቱ ከሎ ሓዊ የቃጽለን ሰውነቱ ግን ከም ሓዊ የቃጽል ነሩ እንስሳት ሃዋስያና ክቐርቡ ከለዉ ከም ናብ ሓዊ ዝኣተው ዝንቢ ርግፍ ይብሉ ነሮም እዩ ዝብለና ቅዱስ ባስልዮስ ቅዱስንኡ ግን ኩሉ ይፈልጦን እዩ ከም ሰብ መጠን ወይም ደሞ ከም ኣቦ መጠን ግን ብዙሓት ሰባት ሓጢኣትና ይቅር በለና ይናዘዝሉ ነሮም እዮም በዚ ልማድ ደሞ ሓንቲ ዶ እንታይ ትገብር ነራ እዛ ዶ እዚኣ ጥበበኛ ሓጢኣት ብምስራሕ ኣይኮነትን እቲ ሓጢኣታ ንከይርስዕ እናፀሓፈት ተቐምጥ ነራ እዛ ዶ እዚኣ ኮነት ኣንታ እዛ ዶ እዚኣ እቲ ጥበብ ኣርኣይዎ ሓጢኣት ትሰሪሓ ከም ሰብ መጠን እቲ ሰራሓት ሓጢኣት ግን ትጽሕፎ ነራ ተቐምጦ ነራ መጨረሻ ግን መቸም ኩሉ ይስልችዩ ካልእ ይትረፍ እታ እንጀራ ትበልዓታ ጥዕምቲ ዝበልካያ ድግም ክተብላ ከለኻ ወይም ብዝሕ ደይላትካ ስልችው ትብለካያ ንግዝያ ሓጢኣቱን ከምኡ ስልችው ክብላ ከሎ ኣይ እየሲኣኽለኒ ቅርበለኒ ክብለ እየ በለት እታ ወረቐት ደብዳቤ ኣብ ኢዳ እያ ዘላ ተጠቕሊላ ሒዛታ ዘላ ተሓጢኣቱን ኣብታ ወረቐት እያ ዘላ ኣቦይ በለቶ ኣቤት ኣብዛ ወረቐት እዚኣ ተጻሒፋ ዘላ ሓጢኣተይ ይቅር እንደበለኒ በለቶ ቅዱስ ባስልዮስ ደሞ እንደገና ይፈሓቆልኪ ደምሰሰልኪ ይቅር በለኒ ትብለ ከላ ይፈሓቆልኪ ደምሰሰልኪ ደሞ በላ ንሱ ከምዚ ግበሪ የለን ናይቶም ቅዱሳን ማርኣይወታ ረኣይዎ እስኪ ንሳ ከይትቦውን እንተ ርእይዎ ተሓጢኣተይ ብዙሕው እንታይ ክብለኒ ኢለያ ነገር ግን እቲ እምነታ ደግሞ ኣብኡ ከሎ እንዶ ፍሑቕ ይበለልኪ በለኒ በለቶ ይፈሓቆልኪ ክብላ ከሎ ደስ በላና ገሊፃ ርኢ ተበለት ካብ ኩሉ ሓጢኣታ ክድምሰሳ ከሎ እታ ዝኸፍአትን ዝዓበየትን ሓጢኣት ግን ኣብኣ ፅሕፍ ትረኸባ ኣቦይ ኣብየት ኩሉ ሓጢኣተይ ክስረዝ ክድምሰስስ እታ ተሰቅቐኒ ድቃስ ለይቲ ትኸልኣኒ እዛ ሓጢኣተይ እዚኣ ኮኘት እዚኣ በለቶ ደሞ እንደገና ቅዱስ ባስልዮስ ደሞ እንደገና ንዚኣ ንምንታይ ገዲፍዋ ከመይ ገዲኡ ፈልይዋ ብቢሮ ገዲዱ ይሰሪዝዋ በበየናይ መደምሰሲ ደምሲስዋ እቲ ናይ እግዚኣብሔር ኣምላኽና ኣብቶም ቅዱሳን ሓዲሩ ዝሰርሖ ተመልከቱ ኣንታ እንታይ ንበሎ መቸም በበየናይ ኬሚካል እዩ ፈልዩ ሰሪዝወቲ ኣጥፊእዎ ጻዕዳ እኮ ይገርዎ ዘሎ ነቲኣ ግን ከምታ ዘለታ ፅሕፋ ትርፍ ኣቢልዋ ዓባይ ከም ምዃና መን ይነጊርዎ ንምንታይ ከ እያ ትሪፍዎ እቶም ቅዱሳን ወለድና ሰርሖም ናይ እግዚኣብሔር መንፈስ ቅዱስ ስለ ዝሓደሮም እቲ ሰውነቶም ንሕና ኢና ኣይኮኑን ዝብሉ እገለ እዩ ዝሓይሽ ካባና እዮም ዝብሉ ኣበይ ኣብየት እዛ ዓባይ ተሰቅቐና ሓጢኣተይ ድቃስ ለይቲ ትኸልኣኒ ዘላ እዚኣ እኮ ተሪፋ ኣላ እይ ኣንቲ ጓለይ ኢልዋ ኣንቲ ጓለይ ኣብየት እዛ ዓባይ ሓጢኣት ክዚኣ ዳ ኣነ ዘይትከኣለኒ መንታይ ዳ ክገብር ናበይ ዳ ይኸይድ ቅዱስ ኤፍሬም ዝበሃል ኣሎ ኤፍሬም ቅዱስ ኤፍሬም ደሞ ናይ መን ተምሃራ እዩ ናይ ቅዱስ ባስልዮስ ተምሃራ እዩ ደሞ እንደገና ናቱ ውላድ እዩ ናይ መንፈስ ውላድ እዩ ናኡ እንደኸይድ በላ ንምንታይ እዩ ካብቲ ናቱ ክብሪ ክገለጽ ስለ ዝደሊ ካባይ ገለ ይበልጽ እዩ ዝብላ ዘሎ ተመልከቱ መቸም ውሽጡ ምስጢር ኣለዎ ክትከይድን ክትመጽእን ድኻም ስለ ዘለዎ ጾም ጸልይ ዝብል ወለድና ክንጾም ክንጸሎት ቀኑና እዩ ዝኾና ዘሎ ብሓደ ገጽ ውሽጡ ጥበብ እግዚአብሔር እዩ በዚ ግዜ ናብ ቅዱስ ኤፍሬም ከደት አንታቶም ቅዱሳን ረአዩ ሕጂ ደሞ እንደገና ኣቦይ ኣብየት ኣብ ቅዱስ ባስልዮስ ከይደ ነረ ብዙሕ ሓጢኣት ሰሪሐ እዝን ናይ ግናይ ትብልን ዘላ ሓጢኣት ሰሪሐ እንተይላ እኹል ተናዚዛላ እንታይ ገለ በዚ ግዜ ከይደ ኩሉ ደምሲስለይ ሓንቲ ተሪፋ ናብ ቅዱስ ኤፍሬም ከይዲልኒ ስለዚ ደምሰሰለይ እዚኣ ዘላ ሓጢኣት ከይፈሓቆል ክበለኒ ይደምሰሰል ክበለኒ በለቶም በዚ ግዜ ስምዐ እስኪ ንሱ ዓብይ ኣቦና እንዳሃለወስ ንዓይ ደሞ በላ ደሞ እንደገና ንሱ ረአይዎ እሞ
حدا قدوس إفريم نتحاتيات نساناي مسرات عامسين يكونن هيدا እንደገና ከገልጸላ ዝደለየ ነገር ኣሎ ቅዱስ ኤፍሬም ኣጆኹይ ንሱ እንዳሃለወ ዓብዪ ኣነ ከመይ ገይረ ዘይከኣለኒ ኣይከኣለንን መንዳይ ዝበልፅ ንሱ ዝበልፅ ነገር ግን ዛጓለይ ኪድሞ በላ ኪድሞ ከምቲ ናይ ቀደም ዝረኸብኩዮ እንዳምሃረ ወይም ኮፍ ኢሉ ኣይትረኽብየን ኢኺ ሞይቱ ናብ መቃብር ክወስድዎ ትረኽብየ እኺ በላ ኣበይ ኮይኑ እዩ መቃብር ደመ እንደገና ከምዚ ሞተ መን ነጊርዎ መን በበየናይ ስልኪ ተነጊርዎ ኣንዳና እግዚአብሔር ኣምላኽና ኣብ ቅዱስ ባስልዮስ ዘሎ መንፈስ ቅዱስ ኣብ ቅዱስ ኤፍሬም ኣሎ እቲ መንፈስ ቅዱስ ንሱ መን ከምዚ ሞተ መን ከም ዘሎ ንሱ እንዲሁ በዓልኒ መንፈስ ቅዱስ በዚ ጊዜ ሞይቱ ናብ መቃብር ክወስድዎ ትረኽብየ እኺ በላ እንታይ እሞዳ እንድሕር ሞይቱ ዳ ከመይ ክገብር ከይተጠራጠርኪ ኣብቲ ስከርየን ኣቐምጥ ኣቡልዮ ክድምሰስልኪ እዩ በላ በዚ ጊዜ ኣይተጠራጠረትን ዛዶ እዚኣ ኣይተጠራጠረትን ኮነት እዛ ዶ እዚኣ ኣይተጠራጠረትን እንታ ንሕናስ ከመይ ገይሩ ምሰልቸወና ይኸውን እንታ ንሕና ስለ መንፈሳዊ ጉዕዞ ከም ዘጋጥመና ከሎ እንታይ ኣም ዘካራተኒ ጠንጢነ የስቕ ዘይብል ኣይምበልኩምን ኣይምበልናን ኣንታ ንብል ኢና እንታይ ስለ ዝኸውን እዩ ሳቶም ግን ዓላማ ሒዞሞ ዘለዎ ወይም ደሞ እተን ኣዴታትና እተን ቅዱሳን ሒዞሞ ዘለዎ ዓላማ መንፈስ ቅዱስ ስለ ዝሓደሮም ስለ ዘለዓዓሎም ዝስልቺ ይኮነን ናይ ሰይጣን ይኾሙ ሓንሳ ኣልዒሉ ዘይፈጽም መንፈስ ቅዱስ ግን ዘለዓሎ ነገር ብዙሕ እኳ ፈተና እንተጋጠመ ብዙሕ ውፃውረድ እንተጋጠመ ኣብቲ ህይወትና መጨረሻ ግን እግዚአብሔር ኣምላኽና ዘለዓሎ ዝጀመሮ ደስ ይዘብል ትፍሪ እዩ ተመሊሳ ኸደት እንተኸደት ከምቲ ዝበላ ቅዱስ ኤፍሬም ቅዱስ ባስልዮስ ሞይቱ ናብ መቃብር ክወስድዎ እቲ ከሓዊ ዝኾነ 10ኛ ማዕርግ ዝበፅሐ ቅዱስ ባስልዮስ ተሸኪሞሞ ክኸዱ ንክፉሕ ተቐምጥ ከብልዎ ከለው እዛ ደዚኣ ወሲዳ ኣብቲ ስከርየን ኣቐምጥ ክተብሎ ከላ ነቲ ደብዳቤ ወይ ነቲ ወረቐት ነቲ ሓጢኣታ ነታ ፅሕፍቲ ነበረት ስሪ ዝፍሕቕ በለላ ኣልዕለ ቢላ ተረኣየቶ ሓጢኣታ ተፋሒቁላ ደስ በላ ይብለና ተመልከቱ ቶም ቅዱሳን እቲ ካባይ ገለ እዩ ዝበልፅ እቲ ደሞ እንዲ ኣነ እኮ ከምዚአ መዓዝ ይበልፅ ኮይነ ንሱ እኮ ከምዚ እዩ ንሱ እኮ ዓብዪ ንሱ እኮ እዩ ዝበልፅ ህይወት ትሕትና እዚ እዩ ካባይ ገለ እዩ ዝበልፅ ንሕና ኣነ ካብ ገለ ይበልፅ እየ ብምንታይ በቲ ንበልፆ በዓልና ነቐምጦ ንፈልጦ ኢና ዝተፈላለየ ሃብቲ መልክዕ ኣብዚ ሕጂ እዋን ሃብቲ ተኾይኑ ናይ ሰይጣን ናይ ዲያብሎስ ምሕደሪ ኢና ንገብሮ ዘለና ምክንያቱ ገንዘብ ክረክብ ከሎ ሰብ ኣነ እኮ ከምዚ የለ ኢሉ እንድሕር ዝኮረ ዝዕበ እንድሕር ኮይኑ ሰውነቱ ናይ ዲያብሎስ ማደርያ እዩ ሓደ ወዲ ሰብ ጓል ኣንስተይቲ ወዲ ተባዕታይ ደሞ እግዚአብሔር ኣምላኽና ኣክንውን ኣቢሉ መልክዕ ህብ ከብሎ ከሎ እንድሕር እቲ መልክዕ ሒዙ ኣነ ዝኽሉ መልክዕ ሒዘ ዝኽሉ ቁንጅና ሒዘ ዝብል እንድሕር ዝኮርዕ ተኾይኑ ናይ መንፈስ ቅዱስ ኣየጉድ እንታ ረኣይዎማ እቲ ከምኡ ገይሩ ኣካላዊኑ ዝፈጠረ ኣመላኽዒ ዝፈጠረ ኣምላኽና እዩ እቲ ኣመላኽዒ ዝፈጠረ ኣምላኽና ናቱ ማደርያ ከይከውን በቲ ኣብቲ ሰውነት እቲ ናቱ ኣንጻር ዝኸወነ ሰይጣን ናቱ ማደርያ ክኸውን እንከሎ ኣይገርመኩምን ኮነት ኣይሕዝነኩምን የሕዝን እዩ ብጣዕሚ ይሕዝን እዩ ሓደ ወዲ ሰብ ሃብቲ ረኺቡ በቲ ሃብቲ እግዚአብሔር ኣምላኽና ዝሃብካ ነኢሉ ብትሕትና ገሩ እግዚአብሔር ተዘየመስጊኑ እቲ ሓደ እውን ጉልበት ረኺቡ በቲ ጉልበቱ ዝምካሕ እንድሕር ኮይኑ ዝዕበ እንድሕር ኮይኑ በቲ እግዚአብሔር ኣምላኽና ዝሃቦ ፀጋ ሂብካ ንኢሉ እንድሕር ዘይምን እግዚአብሔር ኣምላኽና ዘይምብርከኽ ዘይሰግድ እንድሕር ኮይኑ እቲ ሓደ ደሞ እንደገና ብዙሕ ኣመላኽዒ ፈጢሩ በቲ መልክዑ ርኡ ደሞ ከም ማርያም መግደላዊት መልክዑ ርኡ ኣየ መልክዕ ኣንታ ዝውን ክመውት ድዩ እዚ መልክዕ እዚ ዝሃበ ኣምላኽ ኢሉን እግዚአብሔር ኣምላኽና እንተ ዘየመስጊኖ እንታይ ይበሃል እግዚአብሔር ኣምላኽና ማርያም እግዚአብሔር ኣምላኽና ኣመስጊንዋ ኮዩ እግዚአብሔር ኣምላኽና ጎይታና ኢየሱስ ክርስቶስ ኣብ እግሪ ወዲቖም ሓፍታና ንሳ ክተመስግኑ ከለው ወይም ከገልግሉ ከለው ማርታ ሓፍታ ክትደክም ብዙሕ ስራሕ ትሰርሕ ከላ
ማርያም ግን ትዕግስትን ትሕትናን ሒዛ ስቕ ክትብል ከላ እንታይ ኢልዋ ንገረኒ ማርታ እንታይ ኢላቶ ሓግዘኒ ሓግዝያ እንደበላ ኣሕዝነካ እንዲ ክትብሎ ከላ ንምንታይ ብዙሕ ትደኽሚ ንእሽተይ እንዲ ዝኣክል በላና ማርያም ደኣ ጽቡቕ ዕድል እኮ መሪፃ ሌባ ዘይሕድጋ ሽፍታ ዘይሕድጋ ትሕትናን ትዕግስትን እኮ መሪፃ በላ ረኣዩ ኮነት እዚ እንታይ እዩ ትሕትና መቸም ካሊእ ሃፍትሎ እግዚኣብሔር ሌባ ዘሕድገካ ምንቀኛ ተንኮለኛ ዘሕድገካ ሃፍትሎ እዚ ንብሎ ዘለና ናይ እግዚኣብሔር ጸጋ ግን ሌባ ዘይሕድገካ ምክንያቱ ማርያም እንተኣፍረት ማርያም መግደላዊት እንታይ ኢልዋ ሌባ ዘይሕድጋ ጽቡቕ ዕድል እያ መሪፃ ጽቡቕ ዕድል መሪፃ ኣብቲ ቅድሚኣ ኸኒ 7 ኣጋንንቲ መናሃርያ ኮይና ነራ ዝደለይዎ ንሳቶም እንዳፈጸመት ኃጢአት ትሰርሕ ነራ መጨረሻ ግን ኣብ እግዚኣብሔር ኣምላኽና ምስ ወደቐት እንታይ ኢልዋ ጽቡቕ ዕድል መሪፃ በላ ስለዚ እግዚአብሔር ኣምላኽና ንሕና እውን ኮነት ክንሐጉሰን እንተኾይና በቲ እግዚአብሔር ኣምላኽና ዝሃበና ጸጋ ትሕትና ኮነት ትሕትና መቸም ትሕትና ምስ ሃይማኖት እንታይ እዩ ትሕትና ምስ ትዕግስቲ ትሕትና ምስ ጸሎት ጾም እንዳጾምና ትሕትና ዘይብሉ ተኾይኑ ጸሎት እንዳጸለትና ትሕትና ዘይብሉ ተኾይኑ ፍቕር ኣለና ግን ትዕቢት እንተሃሊና ወይም ትሕትና ዘይብሉ እንተኾይኑ ከንቱ ከም ምዃኑ መጽሓፉ ይነግረና እዩ ስለዚ እግዚአብሔር ኣምላኽና እውን እዚ ኩሉ ንኸረድእ ካብቶም 3 ዓበይቲ ኣርእስቲ ሃጣውእ ብትዕቢት ክመጽእ ከሎ ብትሕትና ሸኒፎየ መቸም ካብዚ እቲ ዝዓበየ ኃጢአት እዩ ዝብሎ ዘሎ ስስዕቲ ዝበሃል ኣመንዘራ ኣብዚ የለን ነፍሲ ቅትለት ኣብዚ የለን ግን ዓበይቲ ኣርእስቲ ሃጣውእ ግን ቶም 3 እዮም ኩሎም ኣብዚ ትሕቲ ውሽጢ እዚ ስለ ዝኾኑ እዮም ስለዚ ኣምላኽና ብትዕቢት ክመጽእ ከሎ ብትሕትና ዘሸነፎ ንሕና እውን ደሞ እንደገና ንጸላኢና ንዲያብሎስ ነሸንፈሉ መሳርያ ትሕትና እዩ እግዚአብሔር ኣምላኽና ኣብ ልብና ሕደር ምሳና ንበር ንብለሉ መሳርያ ወይም ነቕርበሉ ትሕትና እዩ ኣብቲ ዝተዋረደ ሰውነት ኣብቲ ትሕትና ዘለዎ ሰውነት እግዚአብሔር ኣምላኽና ሕደር ክብል ከሎ ደስ የብል እዩ ስለዚ ካሊእ እኳ ኣይኮነን እቲ ናይ እግዚአብሔር ኣምላኽና ጥያቄ መቸም ኩሉ ናይ እግዚአብሔር ስራሕ ይኸብድ እኳ እንተኾነ ኣብዚ ዝኒሀ እንታይ እዩ ከምዚ ገርካ ተዓገስ ወይም ከምዚ ጸላእኻ ፍቅሩ ይኸብድ ግን ትሕትና ብልቦናኻ ሓዝ ክበሃል ከሎ ትሕትና ሓዝ ክበሃል ከሎ ወይም ደሞ እንደገና ናይ ልቦናኻ ንጹህ ግበረለይ ኣባኻ ክሓድር ክብል ከሎ ንልቦናና መንጽሂ ወይም ደሞና ናይ ንትሕትና መርከቢ ነውፀ ወጪ የለን ንደኽሞ ድኻም የለን እዚ ግበርለይ ትሕትና ሓዙለይ ክብለና ከሎ ትሕትና ኣይንሕዝን ክንብል ከለን እንተኢልና ኣጸጋሚ ይኮነን ግን ንሕና ዘይኮንና ትሕትና ኣይንሕዝን ዘብ ንብል ኣባና ወይም ትሕትና ዘይፈቱ ጸላኢ ንስኻ ንስኺ ካብ መን ትበልፂ ዝብል መንፈስ ኣብ ሰውነትና ክሓድር ከሎ እዩ እና ከም ዝበለ መንፈስ እግዚአብሔር ኣምላኽና ርሒቑ ናይ ትሕትና መንፈስ ኣብ ሰውነትና ሓዲሩ ቅዱስ መንፈሱ እግዚአብሔር ኣምላኽና ጸጉኡን በረኸቱን ንኸብዝሓልና ቅዱስ ፈቃዱ ይኾነልና ዓበኹም ኣሕዋተይ ናስኩም ደቀይ ዝሰማዕኹምኒ እግዚአብሔር ኣምላኽና ይስማዓኹም እስካብ ዝሕይ ነበረልና ሰዓት እግዚአብሔር ኣምላኽና ዝተባረኸ ይኹን يغني وسبحات لእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። አሜን አሜን አሜን። ቃለ ሕይወት ቃለ ሰናይ ቃለ በረከት ያስማዓልና ክቡር ረበና ዚያራና አለና ሰይማን ተወጣጣና ሰዓውን አጥራለና ገር አምላክ ትህትና ይተርና ኩላህና ረበና እንዲ ዋቴ አውስተምና ዮ ተተልና ናቀጽል ዘበራና ነከሊ እሺ እሺ على سنة اسمعنا كوربنا بعد ما بدأنا يحلونا
حيلن برتان غير أملاك يزحلهم كربي آمين آمين دقي ስለቲ ቅዱስ ቃሉ እግዚኣብሔር ኣምላኽና ይኽበር ይመስገን ብሓቂ ትሕትና ብጣዕሚ እየ ዝሃርፋ ብሂወተይ ክብሪ ተሃብለይ ክብረ በዋኒ ደጊምና آمين ክልተ ሙዓይና ይቐኒየለይ ክብረ ቦይ آمين آمين دقي يا خير الله